بسم سلاسي بسم آب وولد ومنفس قدس أحد أملاك آمين سلامنا እግዚአብሔር አምላኽና ምስ ኩልهم ይኹን ሎም መዓልቲ ዝዛረበሉ ኣርእስቲ ብዛዕባ ህሉው ኩነታት ናይ ዓለምና ብፍላይ ከዓ ነዞም ናይ ነብስና ገዲፍና ናይ ዓለምና ዝያዳ ዘጨንቐና ዘተኮረ ክኸውን ምክንያቱ ኣብዚ ግዜ እዚ መብዛሕትኡ ሰብ ቅድሚ ኩሉ ህላዊ ዓለም እዩ ዘገድሶ እምበር ህላዊ ዘለኣለማዊት መንግስተ ሰማያት ወይ ከዓ መንግስቲ ናይ እግዚአብሔር ብዙሕ ኣይገድሶን እዩ ዘሎ ብዛዕባ ናይ ስጋዊ ነገራት እምበር ብዛዕባ ናይ ነፍሱ ዝሓስብ ሰብ ውሕድ እዩ ብዛዕባ ኣብ ዓለም ዘሎ ሽግራት ኩናት ዓመፅ ሕማም ድርቂ ህልቂት እንዳተጨነቐ ብዛዕባ ህይወቱ ግን ኣይጨነቕን ብዛዕባ ናይ ኒክለር ውግእን ተላባዲ ሕማምን ኣብ ዓለም ሙሉእ ዝመፅእ ማለት እዩ ወይ ከዓ ብዛዕባ ሓፈሻዊ ምፅኣት ናይ ዓለም ጥፍኣት ናይ ዓለም መንግስት መጨረሻ ናይ ዓለም እንዳሓሰበ ብዛዕባ መንግስተ ሰማያት ግን ኣይሓስብን ብዛዕባ ኣብ ጥቁኡ ዘሎ ፅጉም ሓዉ ወይ ከዓ ኣብ ሕማቅ ኩነታት ዘሎ ብፃዩ ዘይተገደሰ ብዛዕባ ናይ ካልኦት ሃገራት ፖለቲካውን ማሕበራውን ቅልውላው ዝያዳ የሸግሮ ነብሱ ከይዕረየ ሃገር ክዕሪ ይደሊ ማለት እዩ ገሊኻ ወይ ከዓ ናይ ዓለም ሙሉእ ክዕሪ ይደሊ ብዛዕባ ናይ ሓዳሩን ናይ ድራር እሎቱን ዘይሓሰበ ብዛዕባ ናይ ዓለምና ቁጠባን ኩነታት ኣየርን ዝያዳ ይጨንቆ ብዛዕባ ህሉ ኩነታት ገዲፉ ብዛዕባ ትንቢታትን ሕልምን ዘጨንቆ ብዙሕ እዩ ፖለቲከኛታት ዝዝበልዎ ጋዜጠኛታት ዝተዛረብዎ ፍላስፋታት ዘመሓላለፍዎ ሓሰውቲ ነቢያት ዝተነበይዎ ሰሚዕና ሃንጎፋ ኢልና ተቐቢልና ንኩሉ ኣሚንና ንጓዓዝ በብዝሰማዕናዮ ድማ ንርበፅ ብዙሓት ኣለና ከምዚ ግን ፈፂሙ ክኸውን የብሉን ከምኡ ክኸውን ኣይግባኦን እዩ ዝንዓና ኣዝዩ ሃሳይና ስለ ዝኾነ ማለት እዩ እቲ ካብ ኩሉ ዘገርም ድማ ንዝኾነ ናይ ምድራዊ ሽግርና ብኣምላኽና ዘይኮነስ ብገዛ ርእስና ወይ ከዓ ብካልኦት ሰባት ብደቂ ሰባት ክፍታሕ ንደልዮም ግን እኮ ካብቲ ብኩናትን ደርቅን ዝፀንስ ሰብ እቲ ካብ እግዚኣብሔር ዝርሕቕ ዘሎ ሰብ ይበዝሕ ካብኡ ዝፀንስ ዘሎ ሰብ ይበዝሕ ሰባት ናብ እግዚኣብሔር ዘለና ቅርበት እንዳጎደለ ይኸይድ ኣሎ መራሕቲ ሃይማኖት ይኹኑ ኣገልገልቱ ወይ ከዓ ኣገልገልቲ ቤተክርስትያን መነኮሳን ይኹኑ ወይ ከዓ ሊቃውንቲ ኩሉ ሓደ እንዳኾነ ይመፅእ ኣሎ እቲ ካብ መንገዲ ኣምላኽ ምልጋስ እቲ ካብ መንገዲ ኣምላኽ ካብ ሕጉን ስርዓቱን ምርሓቕ ወይ ከዓ ንዕኡ ምጥሓስ ኩላትና ንውዕሎ ኣለና ኣብ ወንጌል ዮሃንስ ምዕራፍ 5 ካብ ቁፅሪ 1 እስካብ 15 ዘሎ እንተሪእናዮሲ ጎይታና መድሓናን ኣምላኽና ኢየሱስ ክርስቶስ ናብቲ መፃጉዕ መፂኡ እንታይ ብሎ ኣታ ሰብ ክትሓውደ ደሊ ኢኻ ኢልዎ ንሱ ከዓ እወ ወይ ከዓ ኖኖ ምባል ገዲፉ ጎይታይ እንታይ ድመሲልካ ኣነ ናብዚ ሩባ መፅየ ምስ ዘለኒ ሕማም 38 ዓመት ገይረ ናብዚ ሩባ እዚ ንኽወርድ ድማ ሰብ ስለ ዘይብለይ ካልኦት ሰብ ዘለዎም እንዳቀደሙኒ ተሸጊረ ክሕፀብ ኣይከኣልኩን ኢሉ ምክንያት ናይቲ ሽግሩን ክሓውየሉ ዘይከኣለ ምክንያትን ናብኣት እዩ ትሕቶ ግን ከምኡ ይኮነን ነይሩ እቲ ሕቶ እንትመልስን በበይኑ ኮይኑ ማለት ኣይተሰማምዐን ሕጂ ከዓ ንደቂ ሰባት ክድሕኑ ዶ ደልኢኹም ክትቀርቡ ዶ ደልኢኹም መንፈሳዊ ትምህርቲ ዶ ደልኢኹም እንተኢልካዮም እወ ግንሲ እንታይ ድመሲልካ ከምዚ ስለ ዝኾነ እንዲ ኢሎም ምክንያት ገይሮም ይሃድሙ ምክንያት ገይሮም ይርሕቑ ካባኻ ኣነ ደኣ ጌና ንእሽቶ እንድየ ዘለኹ ድሓን ናትኩም ጸሎት ይኣኽለና እዩ እንዳበሉ የማኻን እዩ ገሊኦም ድማ ኣለዉ ናብ ቤተ ክርስቲያን ናይ ዝተማለስካ ኣይኮነን ቆራብን ሰጋድን ናይ ዝኾንካ ኣይኮነን ኣምላኽ ልቢ ዝርኢ እንዳበሉ ካብ እግዚኣብሔር ወይ ከዓ ካብ ቤት እግዚኣብሔር ዝርሕቑ ብዙሓት እዮም ንነብሶም ካብቲ ወትሩ ናብ ቤተ ክርስቲያን ዝመላለስ ሰብ ንላዕሊ ዝሓሸ ኮይኑ ይስምዖም ማለት እዩ ዋላ ኣብ ሶሻል ሚድያ እንተሪእናዮ እውን ሰባት ብብዝሒ ዝስዕብዎን ዝከታተልዎን ነቲ ናይ ዓለማዊ ነገራት እዮም ነቲ ነውሪ ዝበሃል ዝነበረ ክከታተሉ እዮም ኣብ ቲክቶክን ኣብ ፌስቡክን ቅኒን ክብሉ ዝውዕሉን ዝሓድሩን ከምቲ ኣብ ገንቢ ዘለዎ ብዙሓት እንስሳት ይእከቡ ዝተባሃለ ኣብቲ እንዳሰሓቐ ናብ ገሃንብ ዝወስድ ናብ ሲኦል ዝወስድ ሚድያ ተዘይኮይኑ ነዚ ትምህርቲ ሓዘል ማዕዳን ምኽርን ወይ ከዓ መንፈሳዊ ትምህርቲ
ብዙሕ ሰብ ኣይግደሰሉን እዩ ምክንያቱ ንሱ ኣይሰማዖሙን ኩሉ ዘማዊ ኮይኑ እቶም እስላም ከም ላም እቶም ክርስቲያን ድማ ከም እስላም ዝኾኑሉ ግዜ ክመጽእ ዝተባሃለ ዝበፅሓና ይመስል ማለት እዩ ክንገብሮ ዝግባአና ግን እንታይ ክንገብሮ ዝግባአና እንታይ መጀመርያ ክንገብሮ ዝግባአና ንሕና ብርእስና ንምክሓሉ ዘበለ ኩሉ ካብ ውሽጥና ፀሪግና ክነውፅእ ኣለና ትምክሕትና ኮነ ትውክልትና ኩሉ ኣብ እግዚኣብሔር ክሳብ ዘይገበርና እቲ ንሓያላት ዘድክም ኣምላኽ ኣይረዳእናን እዩ እግዚኣብሔር ነዚ ተረዲእና ናብኡ ክሳብ ንቐርብ ይፅበየና ዘሎ እግዚኣብሔር ስርሑ ክሰርሕ ዝጀምር መዓስዩ ንሕና ኩሉ እንትናና ኣብኡ ምስ ወደቕናዮ እዩ ትውክልትና ኣብኡ ምስ ገበርናዮ የዳውና ናብኡ ዘርጊሕና ክንልምን ምስ ጀመርና ጉልበትና ሓይልና ጥበብና ኩሉ ኣተሓስባና ንዕኡ ክግዛእ ምስ ጀመረ ሽዑ እግዚኣብሔር ስርሑ ዝጅምር ስጋዊ ኣተሓስባና ስጋዊ ብልሓትና ምድራዊ ትምክሕትና ተስፋ ዝገበርናሉ ኩሉ ነገር ኣብ ገዛ ርእስና ይኹን ወላ ኣብ ደቂ ሰባት ኣብ ምድራዊ ኣብ ገዛ ርእስና ኣብ ደቂ ሰባት ኣብ ዝኾነ እዚ ኩሉ ገዲፍና ኩሉ ነገር ኣብ እግዚኣብሔር ምስ ኮነ እዩ ንሱ ስርሑ ዝጅምር ተዘይኮይኑ ኸ ስቑኢሉ ሪኤካ ተጣዒስካ ክሳብ ትምለስ ዕድመን ጥዕናን ሂቡ ይፅበየካ ማለት እዩ ናይ ሎሚ ሽግርና እኮ እንታይ ድዩ ብዙሕ ኣማራፅታት ምህላው ኦፕሽንስ ቾይስስ ምህላው እሱ እቲ ፀገምና ቁኑዕ ሃይማኖት ገዲፍካ ናብ ርኩሳን ትኸይድ ምክንያቱ መዓት ሃይማኖታት ስለ ዘሎ ኣብ ከባቢና ማለት እዩ ሕሉፍ ሓሊፍካ ኣምላኽ የለን እውን ኣብ ምባል ትበፅሕ እንተሓሚምካ ናብ ሕክምና ትጎይ ናብ ጠንቋላይ ትኸይድ ገንዘብ ተተሸጊርካ ጎፋንድሚ ትኸፍት ካብ ባንክ ትልቃሕ ነፍስኻ ትሸይጥ ሓለዋ ተደሊኻ ካሜራ ትተክል ኣብ ገዛኻ ድዩ ኣብ ስራሕኻ ድዩ ኣብ መኪናኻ ድዩ ኣብ ኩሉ ብረት ትዓጥቕ ፖሊስ ትፅውዕ ውላድ ተኣቢካ ኣብ ክንዲ ናብ ማይ ጨሎትን ናብ እግዚኣብሔርን ናብ ዶክተር ትጎይ ናብ ሕክምና ትኸይድ ዓቕሚ ኣዳም ምስ በፅሓኻ ኣብ ክንዲ ብንቡር ተመርዒኻ ሓዳር ትገብር ስጋዊ ፍትወትካ ክተርውህ ክትብል እንታይ ትገብር ዝሙት ትጅምር መከላኸሊ ተጠቒምካ ናይ ጥንስን ናይ ሕማምን ማለት እዩ ፍኑፆታዊ ርክብ ትፍፅም ትጅምር ዋላ ሓንቲ ዘፍርሓካ የለን ማለት እዩ ናይ ስጋዊ ነገር ዘፍርሓካ የለን ናይ ሰማያዊ ስለዘይትሪኦ ምስ ተመርዓኻ ሓዳር ተበርቲዕካ ድማ ንፍትሕ ከም ቀዳማይ መፍትሒ ትሰርዖ ትርጉም መርዓ ተረሲዑ መመሊስካ ትምርዖ በቃ ሕጊ ናይ እግዚኣብሔር ወይ ከዓ ሕጊ ናይ ተፈጥሮ ንክሰብር ሰይጣን ዝመሃዞ ናብ ዕንወት ዘምርሕ ግዝያዊ ፍታሕ ትመርፅ ሕጊ እግዚኣብሔር ምስባር ማለት ግን እቲ ሕጊ ዘይኮነ ዝስበር ንስኻ ኢኻ ትስበር ስለዚ ሲ ኣማራፅታት ምህላው ሙሉእ ናፅነት ሙሉእ ዲሞክራሲ ምህላው ኣብ ሂወትና ገደብ ዘይምህላው ገዛ ርእስኻ ኣብሊፅካ ምፍታው ካብ እግዚኣብሔር የርሕቐና ኣሎ ኣብ ወንጌል ማርቆስ ምዕራፍ 4 ካብ 35 ስጋብ 41 ዘሎ እንተሪእናዮ ድማ እንታይ ኣሎ ገሊኦም ሃዋርያት ገፈፍቲ ዓሳ እዮም ነይሮም ጥባይ ባሕሪ ዝፈልጡ እዮም ከም በዓል ጴጥሮስ ማለት እዩ ቅዱስ ጴጥሮስ ሃዋርያ ጴጥሮስ ንፋስ ክለዓል እንከሎ ኣይፈርሑን ምክንያቱ ለሚዶሞ እዮም ተመክሮ ኣለዎም ኣውሎ ንፋስ ተላዒሉ ብርቱዕ ማዕበል ምስ ኮነ ግን ስም እግዚኣብሔር ክፅውዑ ጀሚሮም መጀመርያ ንፋስ ክመፅእ እንከሎ ነታ መርከብ ወይ ከዓ ነታ ጃልባ ማእዝና ከትሕዝዋ እዮም ዝፍቱን ነይሮም በቲ ተመክሮም በቲ ክእለቶም ዝከኣሎም ይፅዕሩ ነይሮም በቲ ዝነበሮም ተመክሮን ዓቕምን ተጠቒሞም እታ ጃልባ ከይትግምጠል ይፅዕሩ ነይሮም ናቶም ጥበብ ኩሉ ምስ ተፀንቀቐ ካልእ ኣማራፂ ከምዘይብሎም ምስ ረጋገፁ እንታይ ኮይኑ ማለት እዩ ንኣምላኾም ዘኪሮም እቲ ብርቱዕ ህቦብላ ንፋስ ብርቱዕ ማዕበል ምስ ፈጠረ ነታ መርከብ ድማ ክሰብራን ክግምጥላን ምስ ደለየ ብክእለቶም ዋላ ሓንቲ ክገብሩ ከምዘይክእሉ ስለ ዝተረድኡ ኣውያቶም ናብ እግዚኣብሔር ገይሮሞ ብጣዕሚ ዘፍርህ ድቕድቕ ፀልማት ኮይኑ እታ መርከብ ክትሰባበር ምጅማራ ክትግምጠል ምድላያ ብጣዕሚ ኣጨኒቕዎም ናብ ጎይታና ናብቲ ኣብ ድሕሪታ ጃልባ ደቂሱ ዝነበረ ድምፆም ዓዋቢሎም እንታይ ኢሎም ማለት እዩ ካብ ዝደቀሰ እንዳበራበሩ እንታይ ኢሎሞ ኣድሕነና ኣባ
ክንጠፍእ ንምንታይ ተሓድገና ኢሎሞ እትሰምዕ እግዚአብሔር ድምፅና ክሳብ ሰምዕ ናትና ልመና ክሳብ ሰምዕ ከምቲ ኣብ ማቴዎስ ምዕራፍ 7 ቁጥሪ 7 ዘሎ ሎምኑ ክወሃበኩም ድለዩ ክትረኽቡ ኢኹም ጓሓኹሑኻ ክፈተልኩም እዩ ዝበለና ንሱ ዝገብረልና ኣእዳውና ዘርጊሕና ናብኡ ምስ ለመና እዩ ኩለንትናና ንዕኡ ምስ ሃብና እዩ ምክንያቱ ተዘይለመና እቲ ተኣምር ተፈፂሙ ነይሩ እንተኮይኑ ከይለመንካ ተኣምር ወይ ከዓ ሕድገት ድዩ ምሕረት ድዩ ምድሓን ድዩ እንድሕር ተፈፂሙ እግዚኣብሔር ከም ዘድሓነካ ኣይትፈልጥን ኢኻ ሃዋርያ ከዓኒ እሶም ከይሓተትዎ ከለዉ ንሱ ነቲ ማዕበል ፀጥ ኣቢሉ ኣድሒንዎም ተዝኸውን ነይሩ እግዚኣብሔር ከም ዘድሓኖም ኣይምፈለጡን ነይሮም ስለዚ ስጋብ ዝፅውዕዎ ተፀቢዩ ማለት እዩ ኢዶም ናብኡ ስጋብ ዝህቡ ምስ ሓተትዎ ግን ንእለቱ ረዲእዎም ካብዚ ንርድኦ እምበኣረይ እግዚኣብሔር ክሰርሕ ዝጅምር ሰብ ተስፍኡ ምስ ተፀንቀቐ ዓቕሉ ምስ ተፀንቀቐ ሙሉእ ብሙሉእ ኢዱ ናብ እግዚኣብሔር ምስ ሃበ እዩ ዘድሓኖም ጥበቦም ኣይኮነ ዘድሓኖም ናይታ መርከብ ማእዝን ምቕያር ኣይኮነን ዘድሓኖም ንጎይታ ካብ ድቃሱ ከም ዝበራበር ምግባሮም እዩ ንእግዚአብሔር ማዓፁ ስለዝኳሕኩሑ ስለዝለመኑ ስለተንበርከኹ እዩ እግዚአብሔር ንጸልማት ናብ ብርሃን ክልውጠልና ናይ ረሃዋ ዘበን ከምፃልና ኩሎም ዘፍርሑ ነገራት ካባና ቀንጢጡ ምእንቲ ከርሕቐልና ወይ ከዓ ክርሕቆም ኩላትና ኣእዳውና ናብ እግዚአብሔር ክንዝርግሕ ይግባአና ምክንያቱ ካብ እግዚአብሔር ዝመፅእ ሰላም ካብ እግዚአብሔር ዝመፅእ መፍትሒ መዳርግቲ ዘይብሉ ዘለዓለማዊ እዩ ንልቢ ሙሉእ ዕረፍቲ ዓብይ ዕረፍቲ በቃ ሓጎስካ መወዳእታ ዘይብሉ ዘላቕ ዝኾነ ዕረፍቲ ዝህብ እዩ ካብ ሰብ ዝመፅእ መፍትሒ ግን ግዝያዊ ሰዓቱ ምስ ኣኸለ ዘጨንቕ እዩ ንግዚኡ ዘዕርፍ ሰዓቱ ምስ ኣኸለ ግን እንታይ ኮይኑ ማለት እዩ ዘጨንቕ እዩ ነዊሕ ኣይፀንሕን እዩ ካብ ሰብ ዘለዓለማዊ መፍትሒ የለን ስለዚ ካብዞም ዘፍርሑ ዓበይቲ ነገራት እግዚአብሔር ምእንቲ ከድሕነና የዳውና ናብኡ ንዘርግሕ ካብዞም ዓለምና ተሰቃየሎም ዘላ ናይ ኩናትን ዕንወትን ፀልማት ናይ ጥሜትን ዕርቃንን ፀልማት ናይ ሕማምን ሞትን ፀልማት ናይ ስደትን ምብታንን ፀልማት እግዚአብሔር ኩሉ ቀንጢጡ ምእንቲ ከርሕቀልና የዳውና ዘርጊሕና ንለምኖ እቶም ሃዋርያት ናብኡ ክውከሉ እንከለዉ ንሱ ኩሉ ከም ዝኽእል ከድሕኖም ከም ዝኽእል ኣሚኖም እዮም ንሕና እውን ከምኡ ምግባር የድልየና ንሱ ነዛ ተናወፅ ዘላ ዓለምን ንኩሉ መከራን ከህድኦ ይከኣል እዩ ኩሉ ዝከኣሎ እግዚአብሔር እዩ ልክዕ ከምቲ ነቲ ብርቱዕ ማዕበል ገሊፁ ወይ ከዓ ገሲፁ ብቓሉ ገሲፁ ዘህድኦ ንሶም ድማ ካብ ጭንቆምን ካብ ኩሉ ተርባእ ዝነበሮም ፍርሒ ዝሃድኡ ሙሉእ ህድኣት ዘሎ ኣብ እግዚአብሔር ጥራይ እቶም ቀንዲ ነገራት ንወዲ ሰብ ዘውድቕዎ ኮ ፍርሃትን እምነት ምጉዳልን እዮም ወይ ከዓ ምጥርጣርን እዮም ሰብ ክፈርሕ ምስ ጀመረ ኣብ እግዚአብሔር ዘለዎ እምነት ይጎድል ብኡ ምክንያት ድማ ንመከራ ንርእሱ ኣሕሊፉ ይህባ ስለዚ ፍርሓትና ዘርሕቕ እግዚአብሔር እዩ ንዕኡ እንተኣሚንና ግን ኩሉ ዝሓተትና ይኾነልና ኣብ ወንጌል ሉቃስ ምዕራፍ 9 ቁፅሪ 23 ዘሎ ሓይለ ቃል እንተሪእናዮ እውን ንዝኣምን ኩሉ ይከኣሎ ይብለና ስለዚ ኣብ እግዚአብሔር እንተኣሚንና ንሱ ኩሉ ክኾነልና ይኽእል እዩ ስጋ መወዳእታ ፅሜትኩም ሰማዕኹምኒ የቐኒየለይ